سلام تخاتلتي نايز channel كما يغنيكم كما يعلخم سناك تكونوا እንዳተመነኹ لو معتي حزلكم زي مصاخو كم تناي كل ግዜ حنتن عنا تمهرنان أقدستني أزبلنا تحستويا قلعت كتعبي استفلالو ملاتات ወይ ከዓ መንገድታት አለው እዮም ብፍላይ ድማ ንዝርብሹን ዝተባሃሉን ዘይተግብሩ ማለት እውን ናቲ ኪድስ ከመይ ጌርካ ስነ ስርዓት ክገብሩን ወለዶም ዝበልዎ ክሰምዑ ትገብሩ ከምትኽእሉ ካብ ከምዚኦም ዝበሉ ቆልዑት ዛዕባ ወለዲ ዝተኣከበ ቲፕስ ወይ ከዓ ምኽርታት ክነግረኩም እየ How to deal with a naughty child The Game Theory for Parents ዝብል መጽሓፍ ዝጻሓፉ ደረስቲ ከምኡውን ወለዲ ፖል ሬበርንን ኬቨን ዞልማን ንደቅኻ ከመይ ጌርካ ስነ ስርዓት ዘለዎምን ዝተባሃልዎ ዘተግብሩን ክትገብሮን ከምትኽእል ኣብቲ መጽሓፎም የረድኡ ኣብ መንገዲ ጠጠው ኢሎም ምስ ወለዶም ምኻድ ከኣብዩን ከለው እንታይ ክትገብር ትኽእል እዚ ንመብዛሕትኦም ወለዲ ኣጋጢምዎም ዝፈልጥ ኩነታት እዩ ኣብዚ ክንገብሮ ንኽእል ነገር ምስ ደቅኻ ቦታ ብምልዋጥ ማለት ንስኻ ከም ቆልዓ ንሶም ድማ ከም ዓበይቲ ክኾኑ ምግባር ንኣብነት መንገዲ ንምስጋር እምቢ ኢሎም እንታይ ነይሮም ወለዲ ነቲ መንገዲ ምሕላፍ ከም ዘፍርሐኩምን ንደቅኹም ከሳገርኹም ክትሓትዎም ትኽእሉ ሓሳቦም ብምልዋጥ ድማ ነቲ ተግባር ከተግብርዎ ይውስኑ እዮም እዚ እንተዘይ ተሳኺዕልኩም ድማ ንደቅኹም መማረፂ ምቕራብ ትኽእሉ ኢኹም ባዕሎም ንኽሳገሩ ወይ ከዓ ንክኸዱ ምምራጽ ወይ ከዓ ስትሮለር እንተሃሊውኩም ኣብኦትይኹም ከምትወስድዎም ወይ ድማ ሓፍእኩም ከምትወስድዎም ብምርዳእ ንኽመርጹ ምፍቃድ እዚ መብዛሕትኡ ግዜ ባዕሎም ንክኸዱ እዮም ዝመርጹ ይብሉ መቕጻዕቲ ድሕሪ ዝኾነ ስሕተት ምትግባር ኣይንቕበልን ክብሉን ከለው እንታይ ምግባር ይካል ኣብዚ ኩነታት ከም ዓበይቲ ሰባት ክነዛረቦም ይግባእ ርግዒልና ነቲ ዘጥፍእዎ ነገር ንምንታይ ስሕተት ከም ዝኾነ ብምርዳእ መቕጻዕቲ ከም ዘድልዮም እንትነግርዎም እሞ እዚ ከተግብሩሉ ዝኽእሉ መንገዲ ድማ መማረፂ ምሃብ ሓደ ዘዋህለልዎ ገንዘብ እንተሎ ካብኡ ንክኸፍሉ ምግባር ወይ ከዓ ንሓደ ሰሙን ኣብ ገዛ ስራሕ ከም ኣቑሑ ምሕጻብ ክሰርሑ ካብ ምግባርን ምምራጽ ኣብዚ ሰሓሓትሉ እዋን እውን ባዕሎም ውሳነኦም ንኽወስኑ ክንፈቅድ ኣለና ኢሞሽናል ኣቢዩዝ ማለት እውን ኣብ ስምዒት ዝግበር ብዝበዛ ክነወግድ ይግባእ ኣብ ሓደ ኩርናዕ ማለት እውን ኮርነር በይኖም ጠጠው ክብሉ ምግባር ወይ ከዓ ኣብ ሓደ ክፍሊ ምዕጻው ትኽክል ኣይኮነን ምስ ደቅኹም ኮይንኩም እንታይ ክትገብሩ ከም ዘለኩምን ነቲ ስሕተት ከመይ ጌርኩም ክትፈትሕዎ ከም ዘለኩምን ክትዘራረቡ ይግባእ ምግቦም ኣይንበልዕን ኢሎም ከኣብዩን ከለውን ጥዕና ዘይብሎም ምግብታት ማለት እውን ጃንክ ፉድ ኢና ንበልዕ ኢሎም ከኣብዩን ከለው እንታይ ክንገብር ይግባእ ደቅና ምሳሕ ወይ ከዓ ድራራይ ንበልዕን ኢሎም ጥዑም ነገር ማለት እውን ዲዘርት ጥራይና ንበልዕ ኢሎም እንተኣብዩ ክንናደድ የብልናን ኮታስ ቀሲልና ብምርዳእ ነቲ ምግቦም እንተወዲኦም ነዚ ዝደለይዎ ነገር ክሽለሙ ከም ዝኽእሉ ብምርዳእ ምግቦም ክበልዑ ክትገብሩ ይግባእ ቁርሶም ኣይንበልዕን ክብሉን ከለው ኣብዚ ኩነታት እዚ እንታይ ክንገብር ኣለና ስራሕ በዚሕኩም ደቅኹም ቁርሲ ባዕሎም ክበልዑ ክትገብሩን ከለኹም ደስ ዘይክብሎም ይኽእል እዩ ንኡ እዩ ድማ መብዛሕትኡ ግዜ ምግቦም ወይ ከዓ ቁርሶም ዘይበልዕዎ ብዝተኻእለኩም መጠን ምስኦም ኮፍ ኢልኩም ክተዋግዕዎምን ክበልዑ ክትገብሩ ትኽእሉ ኣለኩም ከምኡውን ነቲ ቁርሶም ደስ ኢልዎም ንክበልዑ ነቲ ዘትረፍዎ ምግቢ ክንደይ ኩላሶ ይመስለኩም ኢልኩም ብምሕታት ክበልዑ ክትገብሩ ይግባእ ካብዚ ብዝሓለፈ ነቲ ምግቦም ንኣብነት ፍሩታ እንተኾይኑ ኣብ ዕንጨይቲ ብምድርዳር ደስ እንዳበሎምን እንዳተፃወቱን ክበልዑ ይኽእሉ እዮም ካልእ ክትገብርዎ ትኽእሉ ድማ ቅድሚ ምድቃሶም ኣብቲ ቀጻሊ መዓልቲ ንቁርሲ እንታይ ክትበልዑ ትደልዩልኩም ብምሕታት እዚ ደስ ኢልዎምን ዝደለይዎ ምግቢ ስለ ዝኸውን ኣይንበልዕን ኣይብሉን ክዳን ምኽዳን ከኣብዩን ከለው ንወለዲ ብፍላይ ድማ ደቆም ትምህርቲ ዝጀመሩ ወለዲ ንግሆ ስራሕ ዝበዝሖን ግዜ ዝወስድን ስራሕ እዩ ንደቆም ካብ ድቃሰ ተሲእኻ ክዳኖም ከዲንካ ቁርሶም ኣብሊዕኻ ምስሖም እውን ሰሪሕካ ክትሰዶም ኣለካ ስለዚ ቅልጣፈ የድሊ እዩ ደቅኻ ክዳን ምኽዳን ዝኣብዩ እንተኾይኖም ግና ካልእ ስራሕ ስለ ዝኸውን ብሜላ ክትፈትሑ ይግባእ ኣብዚ ኩነታት ንደቅኹም ከም ፀዋታ ክዳኖም ክቕይሩ ምግባር ኣብ ክንደይ ደቂቕ ቀይርኩም ትውድኡ ወይ ከዓ ዓይንኹም ተዓሚትኩም ክትቕይሩ ትኽእሉ ዶ ኢልካ ብምሕታት ናብ ፀዋታ ብምቕያር ክትሽውዶም እውን ትኽእል ሓደ ሕብሪ ብመዓልቲ ብምምራጽ ድማ ነዚ ሕብሪ ዘምሰልስል ክዳን ንኽኽደኑ ምግባር እዚ ባዕሎም ስለ ዝመርጽዎ ደስ እዩ ዘብሎም ፀዋታ ሞንጎም ናብ ድቃስ ምኻድ ከኣብዩን ከለው
ጸወታ መንግዮም ናብ ድቃስ ወይ ከዓ ምግቢ ናብ ምብላዕ ንክኸዱ ንቆልዑት የናድድ እዩ እዚ ድማ እቲ ዘዘናግዖም ነገር ሓዲጎም ናብ ደስ ዘየብሎም ተግባር ስለ ዝኸዱ ዘለው እዩ ስለዚ እቲ ትራንዚሽን ካብ ጸወታ ናብ ድቃስ ወይ ከዓ ናብ ብልዒ ዘዝናኒን ዘስሕቕን ክትገብርዎ ምፍታን እንዳደነስኩም ኮነ ብዘስሕቕ መንገዲ እንዳኸድኩም ደቅኹም ንክኽተልኹም ምግባር እዩ እዚ እንዳስሓቁ ስለ ዝገብርዎ እቲ ዝጻወትዎ ዝነበሩ ብምርሳዕ ነቲ ደስ ዘየብሎም ስራሕ ከይተናደዱን ከይኣበዩን የተግብርዎ ኣብ መኪና እንዳረበሹ እንተኣበዩምኩም ከ እንታይ ክትገብሩ ትኽእሉ ናይ መኪና ጉዕዞ ካብ ወለዲ ዝበለጸ ንቆልዑት እዩ ዘሰልክዮም ምስ ኣሕዋቶም ከዓ ነንባዕሎም ምባእስ እውን ይጅምሩ ኩሎም ዓይኖም ዓሚቶም ናይ ሓሶት ሕልሚ ንክርእዩ ምሕታት ድሕሪኡ ድማ ኩሉ ሰብ በብተራ ነቲ ሕልሚ ክትርኹ ምግባር እዚ ዕድለኛታት እንተኾንኩም ናይ ብሓቂ እውን ክድቅሱ ይኽእሉ እዮም ካልእ ኣብ መኪና መንገዲ ክትጻወትዎም እትኽእሉ ጸወታታት ሰርች ብምግባር ነቲ ጉዕዞ ዘዘናግዕ ክትገብርዎ እውን ትኽእሉ ኢኹም እቶም ምስካብ ሕጂ ዘርዘርናዮም ኮንፍሊክት ወይ ከዓ ጾጽቕ ዘይብሉን ብስምምዕነት ወይ ከዓ ኮምፕሮማይዝ ከመይ ጌርካ ምስ ደቅኻ ትረዳዳእ ዝብል እዩ ነይሩ ምስ ደቅኹም በኣስን ንምውጋድ ክትኽተልዎም ዝግባእ ጋይድላይን ወይ ከዓ መምርሒ ክነግረኩም እየ እቲ ሓደ ፍትሓዊ ምዃን እዩ ወይ ከዓ ቢ ናይስ ቆልዑት ፌርነስ ወይ ከዓ ፍትሓዊ ምዃን ኣብ ጸወታ ይኹን ኣብ ካሊእ ይፈልጥዎ እዮም ስለዚ ሓደ ነገር ክተረድኦም እንተለኻ ፍትሓውነት ተጠቒምካ ክኸውን ይግባእ እዚ ድማ ወላዲ ባዕሎም እውን ከተግብርዎ ዝግባእ እዩ እቲ ካልኣይ ነገር ደቅኹም ትሕብብር ወይ ከዓ ኮኦፕሬሽን ክተምህርዎም ይግባእ ንደቅኹም ንምንታይ ምስ ሰባት ክትተሓባበሩ ከም ዘለዎም እንተረዲእኹሞም ከተግብርዎ ይኽእሉ ቆልዑት ነቲ ተኩነታት እንተረዲእኻዮም እዮም ነቲ ተግባር እውን ደስ እንዳበሎም ዘተግብርዎ ንስኹም ከ ደቅኹም ዝኾነ ነገር ምትግባር ከኣብዩን ከለው እንታይ ሜላ ትጥቀሙ ዘይወለድኩም ናይ ቤተሰብና ኣባላት ከ ወለዲ ምኾንኩም ኣየናይ ሜላ ምተጠቐምኩም ኣብቲ ኮመንት ሴክሽን ኣፍልጡና ኢኹም እምበኣር ተኸታተልትና በትሎም ማዓንቲ ዘቕረብናልኩም ትሕዝቶ ዓጊብኩምን ተሓጒስኩምን ከም እትኾኑ ተስፋ ይገብር ምናልባት ንኻልእ ክሕግዝ ስለ ዝኽእል ላይክ ሼር ግበርዎ ክፋል ናይዚ ቤተሰብ ንምዃን ድማ ሰብስክራይብ ግበሩ ከም ናይ ሎም ማዓንቲ ዝበሉ መምሃርትን ሃነጽትን ዝኾኑ ዛዕባታት ሒዝና ክንመጽእ ኢና ናይ ሎም ማዓንቲ ትሕዝቶ በዚ ወዲእና ኣለና ቀጻሊ ብኻልእ ርእስቲ ክሳብ ንራኸብ ሰናይ ቅንያት ስለምድማጽኩም የቐኒየለይ Thank you for watching.